سلام كروسوس مساهم يكون كبرات هاتلت نايز مدب عبد حلفة باستر موسين باستر مسفنن استفعل حتوات مليسهم لنا يوم قال خو خذكركم محبر كريستوس منع زبرنا نيرناكم اون محدرا بيت كريستيان سنمولو كتاو حتو دي ايكونن اب تاريخ بيت كريستيان سراي محدرا بيت كريستيان انتاين يوم مصحف قدس بزعبا محدرا سبخا محبر انتايبل من كيو زمرحا كم اون بمسرت مصحف قدس امونغو شماغلتاتن غواسوتن ابيسكوبوساتن انتاي في اليوم دبلنا نيرنا نلو ما انت اني كلتيوم ابز بسورينا ترخيبو مالو كلت حتو حاتومي انكو عاد هنمصاكم كلتيكم باسترات باستر مسفن باخا خجمري قدامي تزلاتن حتو مرحتي سبخا محبر بحزب اليوم زمرطو ويدما مني مرحت الشيء يغني لي حاو تمسكن زيابير يباركا تحطو اقداسي ادلاي حطوي نمحبر عقلقلتي زهبا زيابير مصحف قدس صبوق غيرو انصيرو اب ثلاثه بوتا اريونالو ثلاثين معراف تحنتي اب قداماي كورنثوس معراف 10 تخلته تخص 20 شمونتن اندحرينايو املاح قدم ام محبر حواريات دحار نبيات دحار ممهران دحار دما قنقواتات ግብረ ኃይልታት እናበለ እቲ ቦታ ምስዘርዘረ አምላኽ ነዚአቶም ከም ሰርዖም አምላኽ ሰርዐ ይብል ኣብ ካልእ ክፍል ድማ ኣብ ግብረ ሐዋርያት ምዕራፍ 10 ጥቕስ 28 ድማ ሐዋርያ ጳውሎስ ነቶም ኣብ ኤፌሶን ዝነበሩ ሽማግለታት ክነግሮም ከሎ መንፈስ ቅዱስ ኣብአ ሽማግለታት ገይሩ ዝሸመኩም ይብል ስለዚ ኣብቲ እግዚአብሔር ከም ዝሰርዕ ኣብዚ ድማ ኣብ ግብረ ሐዋርያት ድማ መንፈስ ቅዱስ ከም ዝሸይም ይዛረብ ኣብ ኤፌሶን 4 ምዕራፍ ካታ ሳልሰይ ጥቕሲ እንተሪኢናያ ኣብ ጥቕሲ 11 ማለት እዩ ጎይታና ኢየሱስ ክርስቶስ ምስ ዓረገ ማለት እዩ ንማሕበር ሓሙሽተ ህያባት ከም ዝሃባ መጀመርያ ሐዋርያት ነቢያት ወንጌላውያን ጓሶት መምሃራን ኢየሱስ ንማሕበሩ ሃበ ይብል ስለዚ ኣብ ሰለስቲአን ጥቕስታት ኣምላኽ ሰርዐ መንፈስ ቅዱስ ሾመ ኢየሱስ ክርስቶስ ሃበ ይብለና ማለት እዩ ስለዚ አገልግሎት ንማሕበር ዝህብ አገልግሎት ዝሸይም እግዚአብሔር አቦ እግዚአብሔር ወዲ እግዚአብሔር መንፈስ ቅዱስ ከም ዝኾነ ኢና ንርዳእ ማለት እዩ ثانك يو باستر مسفن توسخ حتولات نبزعوا قدم باستر موسيمو عدلكو ذا سيم كويشن باستر موسى كذكركتا حتون تاتبل مراحت سبخا محبر بحزب اليوم زمرطو من يزو شموم تبلا مراحت سبخا محبر تبلا الله اجي مراحت سبخا محبر كم ز باستر زبلو እግዚአብሔር ይሰርዕ መንፈስ ቅዱስ ይሸይም ክርስቶስ ኢየሱስ ካት وهبت ጸጋ ዝበሃል ካብ ፍላይተን ሓሙሽተ ኦፊስ ገሊኦም ከ4 ኦፊስ ዝብልዎን ኣብ 4 ምዕራፍ ናይ ኤፌሶን ቁጥሪ 11 ዘለዋ ማለት እዩ ከአ ሃበ ይሉ ካብ ሙታት ምስተስስ ናብ ሰማይ ምስ ዓረገ وهبت ከአ ሃበ ካብ ትምርኮ ማለት እዩ ስለዚ እዚ ኮይኑ ብዓቢ እግዚአብሔር ዝህብ ኮይኑ ግን ከመይ ገይሮም እዮም ዝቆሙ ኣብ ተሰኽበኻ ማሕበር ንዝብል ሕቶ ግን ካልእ ሕቶ እዩ ማለት እዩ ስለዚ ኣብ ሰብኻ ማሕበር መራሕቲ ዝሸይም መን እዩ እንተዳልና እግዚአብሔር ይብቐንዱ ዝሸይም ግን ከለልዮም ዝኽእል ኣካል ከዓ ኣካል ዘለዎ ፓርት ናይ ሰብ ኩልሎ ማለት እዩ ማለት ሽማግለታት ድዮም ድሸሙ ወይ ህዝቢ ዲ ዝሸይም ወይ ከዓ ካልእ ኣካል እዩ ኣብዚ ሕጅቲ ቅርጽ ናይ ቤተክርስቲያናት ዝፈላለ ማለት እዩ ገሊአን ሕጂ ኤጲስቆጶሳውያን ዝበልና ኣብቲ ናይ ቀደም ኣብቲ ዝሓለፈ ቃለ ምሕተት ሪናዮ ነርና ካልኣይ ከኣቶም ሽማግላውያን የቅሬታ ፕሬስቢተሪያንስ ዝበሃሉ ማለት እዮም እቶም ሳልሳይ ከዓ ኮንግሪጌሽናሊስት ወይ ከዓ ብጉባኤ ዝመሓደሩ ማለት እዮም ትራብዓይ ከዓ መብዛሕትኦም ከም ዘሎ ኣይቆጽርዎን እዮም ካብቲ ሜጀር ዝኾነ ቅርጽ ናይ ቤተክርስቲያን ኣይኮኑን ዝሓስብዎ ግን ፓስቶራል ተባሂሉ ብጉስነት ካሎ ሕጂ እዚኦም ብመሰረት መን ይመርጽ መራሕናይ ሰበኻ ጉባኤ ንዝብል እዮም ተቐንድ ፍልልዮም ምክንያቱም ኤጲስቆጶሳውያን ብጀካ ኤጲስቆጶስ ወይ ከዓ ቢሾፕ ዝበሃል
ኣብዞብኡ ቢሾፓት ኣለዉ ካብኡ ሓሊፎም እውን ጳጳሳት ኣለዉ ንኣብነት ሕጂ ናይ ካቶሊካዊት ቤተክርስትያን ቅርጺ ከምኡ እዩ ናይ ኦርቶዶክስ ምብራቕ ቅርጺ ናይ ምሕደራ ናይ ቤተክርስትያን ከምኡ እዩ ኤጲስቆጶሳውያን ዝበሃሉ ከምኡ ናይ ዝተፈልዩ ሉተራን ኣብ ስካንዲኔቪያን ዘለዉ ኮሚታት እዮም ሕጂ መኒ ዝሰርዕ ኤጲስቆጶሳውያን ወይ መኒ ዝሸይም እንተልካስ ቶም ቢሾፓት ባዕሎም ወይ ድማ ቶም ኤጲስቆጶስ ንብሎም ዘለና ኣብ ቃል ኣምላኽ ማለት እዩ ወይ ከዓ ቶም ሽማግለ ኣብቶም ካልኣይ ወገን ከዓ ኣብቶም ፕሬስቢተሪያንስ ዝበልናያ ወይ ከዓ ብሽማግለ ዝመሓደሩ ከዓ መኒ ዝሸይም እንተልና ከዓ እቶም ብዙሓት ሽማግለ ኮይኖም በብዝሕ ቁፅሪ ሽማግለ ስለትመሓደርታ ሰባኻ ጉባኤ እሶም ይመርፁ ነቲ ናይ ሰባኻ ጉባኤ መራሒ ማለት እዩ ኣብቶም ኮንግሪጌሽናሊስት ምስ መፀኻኻ ወይ ከዓ ጉባኤያውያን ዝበሃሉ ከዓ እሶም ከዓ እቲ ህዝቢ ብቮት ልክዕ ከምዚ ናይ ዲሞክራቲክ ዌይ ኦፍ ኢሌክሽን ከምኡ ዓይነት ገይሮም ይመርፁ ማለት እዩ ስለዚ እዚ መርኣያ ኣሎ ካልእ ፋርዘር ሕቶ ኣለወካ ያ ኣለኒ እንታይ ክብለለይ እንታይ ጠቒስካ ፀኒሕካ መስለካ ኣብቲ ዝሸይም እግዚኣብሔር እዩ ኣብቲ ኣቃውማ ግን ካሊእ ሕቶ ኢልካ ማለት ነዚ ክዝርዝሮ ፀናሕካ ኮይኑ ስማዓኒ ሕጂ ግን ክሓተኩም ደይ ዘለኹ ሶ ኣይና ይትቕኑዕ መንገዲ ኢና ሕጂ ንብል ኣለና ማለት እቶም ፕሬስቢተሪያን ናቶም ዝኾነ ኣመራርፃ መንገዲ ኣለዎም እቶም ኮንግሬሽናሊስት ንብሎም ዘለና ናቶም ኣመራርፃ ኣለዎም ካልኦት ከዓ ናቶም ኣማርፃ ኣለዎም ሕጂ ሶ እዚ እግዚኣብሔር ይድሾሞም ግን ከዓ ሰብ ሪኮግናይዝ ይገብሮም ዲና ንብል ኣለና ወይስ ሰብ እዩ ፍሪ ክስታይ ኣለዎ እዩ ከምዚ ምሻሎ ምርጫ ክገብር ከምዚ ናይ ፕሬዚደንሻል ኤሌክሽን ዝዓይነቱ ስኒ ክስቶባ ይኹን ኢሉ ክመርፅ ክእል እዩ ፓስተር ሙሴ ተብርሃ ተናኺልካ ፀኒሕካ ሞኒ ሕቶ ክሊር እንተዳ ኮይኑ ሃለ ብጣዕሚ ንፅርት እያ ባይ ዘ ወይ እቲ ምናልባት እቲ ኣይ ሆፕ ክትርዳእኒ ንስኻ ወይ ዝሰምዕ ዘሎ ህዝቢ እውን እቲ መልሰይ ክርድኦ ወላ ፕሬዚደንሻል ኤሌክሽን ንኣብነት ሕጂ ኣብዚ እዋን እዚ እውን ኣብዚ ዘለናዮ ኣሎ ወላ ህዝቢ ዳ ይምረፆ እምበር ናተይ ኣረዳድኣ እግዚኣብሔር ስለ ዝበሎ እዩ ዝምረፅ ወላ ንፕሬዚደንትነት ዘይበቅዕ ዓቕሚ ወላ እንተሃለዎ ፎር ሳም ሪዝን ግን እቲ ህዝቢ ተመረፆሲ እግዚኣብሔር ኣፍቂዱ ኣሎ ማለት እዩ ፋይናሊ ሶ እሳታ ናይ መወዳእታ ግን ህዝቢ ክመርፆ ኣለዎ ኢን ደ ሴም ዌይ ኣብ ቤተክርስትያን እውን መንፈስ ቅዱስ እንተሸመ እግዚኣብሔር እውን እንተሰርዐ ክርስቶስ ወላ እንተሃበ እቲ ህዝቢ ግን ፋይናሊ ክመርፆ ኣለዎ ወይ ድማ ቶም ሽማግለ ብሽማግለ ዝመሓደሩ ተኮይኖም ከዓ ሽማግለ ክመርፆ ኣለዎ ሕጂ ኣብ ከም ዝበልኩ ካብተን ሰለስተ ዝኾና ዓይነት ምምሕዳር ዘለወን ኣብ ኤጲስቆጶሳውያን ፕሬስቢተሪያንስ ኤን ኮንግሪጌሽናሊስት ነንበይን ዓይነት ምርጫ ኢና ንርኢ ዘለና right so ሕጂ I think ታሕቶይ መሊሰ ኸብርሃ ያ በበይኑ ዓይነት ንርኢ ኣለና so as long as ኩሎም ኣመንቲ ዝኾኑ ቶም ህዝቢ ኣምላኽ ኣመንቲ ክሳብ ዝኾኑስ እንተ ባዕሎም መሪፆም ዲዮም እንተ ንኣብነት ሰለስተ ሽማግለ እንተ ደሃልየሞ ራብዓይ ሽማግለ ወይ ሓምሻ ሽማግለ ውስኹ እንተ ደሃልዮም እቶም ዝፀንሑ ሽማግለ መሪፆም ዲ ወይ እቶም ህዝቢ መሪፆም ስኒ እንታይ ፍልልይ ኣለዎ ክፀቅዕ ደለ ይመስለኒ ምክንያቱ ኣብ ገሊኡ ክትሪኦ ከለኻ ኖ እቶም ደለዉ ሽማግለታት ባዕሎም ክመርፁ የብሎምን እቲ ህዝቢ ዕድል ክወሃቦ ኣለዎ ንክመርፅ ኣብ ገለ ከዓኒ ኖ እቶም ዝፀንሑ ሽማግለ ክመርፁ ኣለዎም ስለዚ ኣይና ይትቕኑዕ መንገዲ ምክንያቱ ሰብ لنا تحط له باستر مسفن على تي عراياي أتعمل جمر يزبلكوا كل جزء بزبرنا بيلنا مصحف قدسنا كلمة تنزر لنا حجي تمصحف قدس زبلوي تناي مودعتها وساني زخول مالتي لعل مصحف قدسي تراديشن كله خيليو ويتلمد نجارات كله خيلي جن دعلة تراديشن جنت زلع على مصحف قدسي مالتي حجي مصحف قدس كم زنبب كواب سلسة تقصي قال أول موسخنا نيرنا تقصتات እግዚአብሔር ለማህበር መራሕቲ ዝባ ይናይልና ማለት እዩ እግዚአብሔር ይሰርዕ መንፈስ ቅዱስ ይሸይም ኢየሱስ ክርስቶስ ካይህብ ኤልና ዝራአናዮ ማለት እዩ ሕጂ ነቶም እግዚአብሔር ዝሃቦም ነታ ማህበር ዝሃባ አገልገልቲ እቶም ምእመን የለልይዎም እዮም በተአብኦም እግዚአብሔር ዘቀመጦ ጸጋ ናይ መምራሕ ጸጋ ናይ ኤጲስቆጶስ ዲዩ ናይ
ናይ ካልእ ድዩ ናይ ነቢ ድዩ ናይ ወንጌላዊ ድዩ ኣብቲ ዘሎ ተዋህበ ውህበት እንታይ ምዃኑ ሪኮግናይዝ ናይ ምግባር እቶም ኣመንቲ ብሓቂ ብመንፈስ ዝመላለሱ እንድሕር ኮይኖም ክርእይዎም ይኽእሉ እዮም ማለት እዩ እቲ ዝሸይም ግን ሕጂ ኣብ ቤተ ክርስቲያን ሃብታ ሰበኻ ማሕበር ሽማግለ ዝሸይም ሽማግለ እዩ ማለት እዩ ነቶም ሽማግለ ዝሸሞም ሽማግለ እዩ ምክንያቱ ቃል ኣምላኽ ክንሪኦ ከለና ኣብ ገላትያ እንድሕር ኣብ ግብረ ሐዋርያት እንድሕር ርኢና ኣብ ገላትያ ዝኾነ ኣብ ግብረ ሐዋርያት ምዕራፍ 14 ጥቕሲ 22 ጥቕሲ 23 እንተርኢናዮ ከምዚ ይብል እንታይ ይብል ባርናባስን ጳውሎስን ኣብ ገላትያ ምስ መፁ ማለት እዩ ዝገበርዎ ካብ ጥቕሲ 22 ጀሚርና ነፍሲ እቶም ደቂ መዛሙርቲ ኣፀናንዑ ይብል እዚኦም መን እዮም ባርናባስን ጳውሎስን እዮም ማለት እዩ ነፍሲ እቶም ደቂ መዛሙርቲ ኣፀናንዑ ናብ መንግስቲ ኣምላኽ ብብዙሕ ፀበባ ክንኣቱ ይግባአና እዩ እናበሉ ከዓ ኣብ እምነት ክፀንዑ ይምዕድዎም ነበሩ ጥቕሲ 23 ኣብ መማሕበሩ ሽማግለታት ምስ ሓረይሎም ድማ ብጾምን ብጸሎትን ናብቲ ኣብኡ ዝኣመኑ ጎይታ ኣማዕቀብዎም ይብለና ስለዚ መጽኦም ኣብ ገላትያ ኣጸናኒዖሞም ነቶም ደቂ መዛሙርቲ ነቶም ሰዓብቲ ጎይታ እቶም ሽማግለታት ኣብኡ እዮም ዘለዉ ሕጂ ኣብ ማእከልቶም ደቂ መዛሙርቲ ኣብ ገላትያ ዝነበረት ማሕበር እዮም ዘለዉ ማለት እዩ ኣብኡ መጽኦም ምሂሮሞም ኣጸናኒዖሞም ሚዒዶሞም ኣብ ገላትያ ጳውሎስ 3 ዓመት ይገሩ ኣብ ውሽጢ 3 ዓመት መን እዩ እቲ ጸጋ ናይ ኣገልግሎት ናይ መምራሕ ተዋሂቡ ዘሎ ኦረዲ ርእዩሎ ማለት እዩ ምስ መጸ ምስ በርናባስ ምስ መጹ ማለት እዩ ብዙ ቦታ እዚ ሽማግለታት እንታይ ገይሮም ሓረዩ ይብለና ስለዚ ሃንድ ፒክት ገይሮም ቶም ሽማግለታት ምስ ምጽዎም ካ ምስ ሓረይዎም ድማ ብጾምን ብጸሎትን ኣብ ኣምላኽ ማዕቂቦም ከም ዝሾምዎም መራሕቲ ናይ ገላትያ ማሕበር ከም ዝገበርዎም ይነግረና ሓደ ርኢና ኣለና ማለት እዩ ኣብ ቲቶስ እንድሕር ከድና ከዓ ምዕራፍ 1 ጥቕሲ 5 እንታይ ርኢናዮ ከዓ ሐዋርያ ጳውሎስ ንቲቶስ እንታይ ክገብር ከም ዘለዎ ክነግሮ ከሎ ከምዚ ኢልዎ ኣሎ ጥቕሲ 5 ከምቲ ኣነ ዝኣዘዝኩኻ ጌርካ ዝተረፈ ምእንቲ ክትሰርዕ ኣብ ከከተምኡ እውን ሽማግለታት ክትሸይም ሕጂ መን ይሸይም ዘሎ ቲቶስ ይሸይም ዘሎ ቲቶስ ባዕሉ ንገዛርሱ እንታይ እዩ ሽማግለ እዩ ማለት እዩ ሕጂ ሽማግለታት እዮም ሽማግለ ዝመርፁ ስለዚ ነቲ ተረፈ ክትሰርዕ ዘይተወደአ ስራሕ ውንዙፍ ዝኾነ ስራሕ ገዲፈዮ ዘለኹ ንዕኡ ክትፍጽሞ ኣብ ርእሲኡ ድማ ሽማግለታት ክትሸይም እየ ኣብ ቅርጤስ ዝሓደኩ ኸዛ ቅርጤስ ትበሃል ቦታ ኣብኣ ዝነበረት ቤተ ክርስቲያን ሰበኻ ማሕበር ቲቶስ መፅኡ ኣብኣ ከገልግል ከሎ ብዘይ ሽማግለታት እያ ነይራ ኣመንቲ ነይሮም እዮም ግን መራሕቲ ኣይነበርዎምን ቲቶስ ምስ መፀ ከዓ በታ ትእዛዝ ጳውሎስ ሽማግለታት ነታ ማሕበር ግበረላ ኢልዎ ስለዚ መን ሽማግለታት ሸይሙ እንተልና ቲቶስ እዩ ማለት እዩ ቲቶስ ሽማግለ ኢል ሰብ ሕጂ ንኽተጠቓልላ እቶም ሽማግለ እዮም ድመርፁ ሽማግለ ዝመርፁ ኦኬ ፓስተር ሙሴ እንታይ ተወሳኺ ሓሳብ ኣለካ ኸ ደፍኒትሊ ሙሉእ ብሙሉእ ኣይውድእዎን ባህላ እየ ኣነ ከዓ ምክንያቱ ኣብ መፅሓፍ ቅዱስ ባይዘወይ ዝተጠራቐመ ሓሳብ ንረክብ ኢና ንኣብነት ኣብዚ ሕጂ ብንፁር እቶም ሽማግለ ወይ ድማ እቶም ሃዋርያት ሽማግለ ከም ዝመረፁ ንርኢ ኣብ ምዕራፍ 6 እንተደኣ ኸድና ከዓ እቶም ሃዋርያት ነቶም ህዝቢ መረፁ ኢሎም ንዕኦም ዕድል ከም ዝሃብዎም ኣብ ምዕራፍ 6 ቁፅሪ 3 እንተደኣ ርኢና ሕጂ እቶም ህዝቢ ዲያቆናት ከም ዝመረፁ በዓል እስጢፋኖስ በዓል ፊልጶስ ዳሕር ወንጌላውያን ዝኾኑ ማለት እዩ በዓል ቲሞን ዝበሃሉ ኩሎም ከም ዝመረፁ ካልኣይ ብፍላይ እቶም ኮንግሪጌሽናሊስት ዘቕርብዎ መርትዖ ኣብታ who runs the church ትብል መፅሓፍ ብበዓል ፒተር ቲን ሮይ ገለ ዝበሃሉ 4 ሰባት ዝተፃሕፈት መጎተታት ኣሎ ናይቶም ኤጲስቆጶሳውያን ወገን ዝፅሓፍዎ ኣሎ ንዕኦም ከዓ ዝመለስሎም ኣሎ
ንሶም ከ ዲፈንድ ዝገበርዎ ኣሎ ናይ ፕሪስቢተሪያንስ ዝጽሓፍዎ ጽሑፍ ኣሎ ከምዚዩ ክትምራሕ ዝግባእ ቤተክርስትያን ኢሎም ናቶም ዝኾነ መርትዖታት ካብ መጽሓፍ ቅዱስ የምጹ ዲፈንድ ከአገብርዎ ነትናቶም in the same way congregationalist ከአኸቡ ማለት እዩ ሕጂ ኣብኡ ኣብቲ መጽሓፍ እቶም congregationalist ዝምግቶ ወይ ዲፈንድ ዝገብርዎ ነትናቶም እዚ ቃል ኣምላኻዊ ዝብልዎ ሓደ ካብኡ ምዕራፍ 6 ግብረ ሐዋርያት ማለት እዩ ካልኣይ ዘቕርብዎ ምዕራፍ 13 ውን ሲላስን በዓል ጳውሎስ ክልእክዎም ከለዉ እታ ኣብ አንጾኪያ ዝነበረት ቤተክርስትያን ብምልእታ ያዳ ኣሊኢኻቶም እምበር ሽማግለ ናይቶም ቤተክርስትያን ኣይኮኑን ኣብ ምዕራፍ 14 ውን መሊሶም ጸብጻብ ክህቡ ከለዉ ነታ ቤተክርስትያን እዮም ትጸብጻብ ዝሃቡ ስለዚ በዚ መሰረት እቲ ናይ መወዳእታ ስልጣን ኣብቲ ህዝቢ ዝወድቕ ይብሉ ማለት እዮም so my point እንታይ እዩ ብሽማግለ ወላ እንተ ተመረጹ ኣብ መጽሓፍ ቅዱስ ወላ እንተ ረኸብናዮም እቲ ህዝቢ ግን ከፍቅድ ኣለዎ ልቡ ክመልእ ኣለዎ ክምስክር ከኣለዎ ብዛዕባቶም ሽማግለ ስለዚ እንታይ ኢና ንርኢ ዘለና ብመሰረቱ እቲ ሽማግለ of course ዓቢ ኢዳ ኣለዎ ምክንያቱ ንሱ ስለ ዝፈልጥ ህዝቢ ድማ ካብኡ ብዘይ ውሕድ ስልጣን ኣለዎ ባህላየ ወሰላ ደባ حراي قدم موسخካ ግን ናብ ከም ዝሮ ንኸይደልና ኮይኑ ስማዓሎ ብልፍንቲ ክልቲ ኣምሲ ወልድ ዜርካ ሓደ ኣካል ምና ንብለልና ሽማግለን ህዝብን ስኒ ክንጣጽሩ ኢላይኮንኩን ግን ብመሪሕነት ንዛረብ ክሳብ ዘለና ስኒ እቲ ሰውም ሽማግለታት ድጸኑሕ ሽማግለታት ኢዳ ኣለዎም ንኽመርጹ እቲ ህዝብኻ ኣፕሩቭ ክገብር ኢዳ ኣለዎ ኤግዛክትሊ ሓሳብካ ከም ኮይና ስማዓላ ፓስተር ተወሳኺ ሓሳብ ኣነ እንታይ ይሕጥር ኣቢልካ እታ መራሕቲ ዝመርጹ ዝብል እዚ ኣብ መጽሓፍ ቅዱስ ክንሪኦ ከለና ኣብቲ መልእኽታት ኣብ ግብረ ሐዋርያት መብዛሕትኡ እቶም ሽማግለታት እቶም ሽዑ ዝነበሩ መራሕቲ እዮም መራሕቲ ዝገብሩለን ነይሮም ኣብተን ማሕበራት ሕጂ ናይ ግብረ ሐዋርያት ምዕራፍ 6 ሕጂ እንተሪኢና ግብረ ሐዋርያት ምዕራፍ 2 ውን ንረክብ ኢና ሕጂ እንታይ እዩ ሓደ ነገር ከም መስርሒ ጌርካ ከተቐምጦ ከለኻ ብዋን ታይም ኢንሲደንት ሞኻ ኩነታት ተፈጢሩስ ንዕኡ ሶሉሽን ንምርካብ ዝግበር ሓደ ነገር ከም መምርሒ ጌርካ ክትወስዶ ይትኽእልን ኢኻ ንኣብነት እግዚኣብሔር ኣብ ብሉይ ኪዳንሲ ኣድጊ ዛሪቡ እዩ ስለዚ ኣብ ብሉይ ኪዳን ኣብ ሓደ ቦታ ኣድጊ ስለ ዘዛረበ ኩሉ መዓልቲ ሳብ ኣድላይ ዝኾነስ ኣድጊ ኸዛሪብ ኢልና ከም ዶክትሪን ክንገብሮ ይንኽእልን ኢና ማለት እዩ ኣብ ግብረ ሐዋርያት ምዕራፍ 2 ይሁዳ ዝገደፋ ቦታ ክመልእዋ ከለዉ ጴጥሮስ ተላዒሉ ተዛሪቡ ምስ ተዛረበ እንታይ እዮም ገይሮም ኣብ መወዳእታ ክመርጹ ከለዉ ዕጫ እዮም ገይሮም ስለዚ ከም ፕሪንሲፕል ወሲድና ኣብ ቸርችታት ዕጫ ክንገብር ንኽእል ዶ ሕጂ ቅራና ካብዚኦም መራሒ ዝኾነና ኢልናሲ ከነልዕል ንኽእል ዶ ዋን ታይም ኢቨንት እግዚኣብሔር በታ ሰዓት እያ በቲ ናቱ ልዑላዊ ፍቓድ ክትከውን ገይርዋ ኣብ 6 ከዓ ምጽሓፍ ግብረ ሐዋርያት 6 ምዕራፍ እናኸዱ ከለዉ ድንገት ነውፅ ተፈጢሩ ብቲ ማሕበር እሱ ከዓ እንታይ እዩ ኣብ መንጎተን ጽርዓውያን ኣንስትን ነተን ኣይሁዳውያን ኣንስትን ኣብቲ ምምቓል ምግቢ ዲስክሪሚኔሽን ምፍልላይ ከርእዩ ጀሚሮም ሕጂ ኣብ መንጎም ረፅሚ ተፈጢሩ ኣዝዩ ማዕበል ተላዒሉ ማለት እዩ ስለዚ ነታ ዘላ ማዕበል ሶልቭ ክገብርዋ ናታ እዋንቲ እያ ማለት እዩ እንታይ ክገብሩ ነይሮም ኣኪቦም እቲ ህዝቢ ናይ ምርጫ ነገር ክገብሩ ንሪኦም ድሕሪኡ ምርጫ ገይሮም ግን ኣይብለና ከምኡ ዛ ዓይነቱ ሳይተኻየደን ኣብቲ ፓተርን ክንሪኦ ከለና ማለት እዩ ዋን ታይም ኢቨንት ከም መትከል ጌርና ሒዝናዮ ክንከይዳ ኢንኻ ወይ ከዓ ስለ ዝሰርሐ ከዓ ኢልካ ከዓ ንክትቅፅሎ ይትኽእልን ኢኻ ማለት እዩ ሕጂ ግን እታ ቀንዲ ናበይኻ ትምለስ ናብቲ መጽሓፍ ቅዱስ ምስ መጻኻ ግን ተደጋጊሙ ኣፍተን ማሕበራት ዝግበር እንድሕር ሪኢኻዮ እቶም ሽማግለታት ከምዚ ናይ ገላትያ ማሕበር ዝረኣናዮ ናይ ቅርጤስ ማሕበር ዝረኣናዮ ኣብ ካልእ ቦታታት ውን ክንርኢ ንኽእል ኢና እቶም ሽማግለታት ናብተን ማሕበራት ናብ ሓንቲ ዘይኮነ ናብ ተፈላለያ ማሕበራት ክለኣኹ ከለዉ ምስ ኣገልገልዎን ናይ ምምራሕ ጸጋ ዘለዎም እግዚኣብሔር ዘቐመጦም ኣምፂኦም ይመርሑ ይሸምዎም ከም ዝነበሩ እሞ ጸልዮም ንኣምላኽ ኣማዕቂቦም ከገልግሉ ይሓድጎም ከም ዝነበሩ ኢና ንርኢ ማለት እዩ እቶም ህዝቢ ሕጂ ናይቲ ህዝቢ ፓርቲ እንታይ እዩ ሕጂ እቲ ዓብ ነገር እቲ ናይቲ ህዝቢ ፓርቲሲ እንታይ እዩ እቶም ሽማግለታት ምስ ሸሙ እቲ ህዝቢ ክቕበሎም ክኽእል ኣለዎ
ማለት ካብ መጀመርያ እቲ ህዝቢ ኣብቲ ማእከል ህዝቢ የገልግሉውን ስለ ዘለው ተጸጋውን ይረአ ስለ ዘለው እቲ ህዝቢ ኦሬዲ ሬዲ ድሉው እዩ ዘሎ ማለት ክሽየሙ ከሎቶም ሐዋርያቱን ከልዕልዎም ከሎስ ድሮት ህዝቡን እቲ ልቡሲ በአቶምና ተገልገለውን ስለ ዝጸንሕ እቲ ጸጋውን አምላኽ ሂብዎም ስለ ዘለው ከምቲ መጀመርያ ዝበልናዮ ዝህብ እግዚአብሔር እዩ ተጸጋ እንድሕርልና እንድሕር ናይ በሐቅ እግዚአብሔር ተጸጋ ሂብዎም ካብተን ማእከል ማሕበራት እመላለሱ ለው ኮይኖም ሲ እቲ ህዝቢ ብመንፈስ እመላለስ እንድሕር ኣሎ ነቶም ዘገልግሉ ዘለው ሰባት ንምርአይ ጸገም የብሉን ኣብ ስጋ ከኣቱ ከሎ ጥራይ ጸገም ዝፍጠር ማለት እዩ ስለዚ እቶም ሽማግለታት ሪኦም ነቶም ሽማግለታት ምስ መረጽዎም ሲ እቲ ህዝቢ ካስ ልቡስ ምስኦም ሲ ሰሚሩ ክኸይድ ሲ ግድን እዩ ማለት እዩ እቲ ሕጂ ፕሮብለም ዝፈጥረልና እንታይ እንተልና እቲ ስጋውነት ስለ ዝመጽ ማለት እዩ እቶም ዝምረጹውን በቲ እግዚአብሔር ከም ዝሃቦም ጸጋ ከም ዘለዎም መራሕቲ ከም ዝኾኑ ተራእዮም ዘይኮነስ ወይ ክእለት ዘረባ ዘለዎም ወይ ካል ዓይነት ዝኾኑ እምበር ብትኽክል አምላኽ ኣብኦም ኢዱ ኣምቢሩ እቲ ጸጋ ተዋሂቦም ከም ዘለው ብርግጽ እንድሕር ተፈሊጡ እቲ ህዝቡን ይቕበሎም እዩ ስለዚ እቲ ህዝቢ ይምስክር እዩ ማለት እዩ ብዛዕባ ህይወቶም ይምስክር እዚ ሰብዚ ከምዚ ኮይኑ ጉድለት ኣለዎ ወይ ኣብ ከም ዝተረኺቡ ብቑዕ ኣይኮነን ኢሎም ክዛረቡ ክእሉ እምበር ክሾሙ ግና እቶም ሽማግለታት እዩ ተሓላፍነት ዘለዎም ማለት ወል ሕጂ ምስ ኣጥበቕ ኣቢለ ምናልባት ተኻተልትና ውን ሕቶ ህልዎም ኸውን ግዜው ካብ ዝሕብልና ግን ይሕፅር ኣቢልካ እንተ ደኣ እቶም ህዝቢ ነቲ ሽማግል ንኣብነት ከም ተቐዲመ ርበልኮ 3 ሽማግለ እንተ ደኣ ሃልዮም ሓደ ራብዓይ እንተ ደኣ መሪፆም እንተ ደኣ ወሲኾም እቲ ህዝቢ ነቲ ራብዓይ ሽማግለ እንተ ዘይተቐበሎ ኸ ንኣብነት ሕጂ እቶም ሽማግለን እዮም ድመርፁ ዘለዉ ሓቂ ሕጂ ምስክርነት እዩ ዝህብ ማለት እዩ ህዝቢ ሕጂ ተኾይኑ እንተይተቐበሎ ኣብ ዝሙት ተረኺቡ ወይ ካልአይት ሰበይት ትላቶ ወይ ኣብ ገንዘብ ምጥፋእ ተረኺቡ ወይ ዝገብሮ ዘሎ ሁሉ ነቲ ህይወቱ ብቑዕ ዘይገብሮ ነገራት እንተሎ ምስክርነት ከቕርቡ ክእሉ እዮም በቲ ዝቐረበ ምስክርነት ዲስኳሊፋይድ ክኸውን ይኽእል እዩ ኣብቲ መጀመርያ ክምረጽ ከሎ እዩ ዘሎ ትሽግር እቶም ሽማግለታት ዝመርጽዎ ዘለዉ ነቲ ሰብሲ ናይ ኣምላኽ ውህበት ድዩ ሐዋርያ ድዩ ወይ ኣጓሳ ድዩ ወይ ወንጌላዊ ድዩ እግዚአብሔር ዝሃቦ ጸጋሲ ኣብኡ ዝረአሲ ኣሎ ዶ እቲ ፈርዕና ንብለልና ማለት መጀመርያ ክፍለጥ ዘለዎ ስቆልካ ልዕልካ ክትመርጾ ይብልካን እንተ ደኣ ህያብ ከም ዘለዎ እግዚአብሔር ሸይምዎ እንተ ደኣ ኮይኑ ወንጌላዊ ገይሩ ሸይምዎ እንተ ኮይኑ ጓሳ ገይሩ ሸይምዎ እንተ ኮይኑ ካልእ ጠጠው ከብሎስ ኣይክእልን እዩ ማለት እዩ እቲ ህዝቢ ሲ ክቕበሎሲ ሬዲ እዩ እግዚአብሔር ኣብኡ ዝሰርሖ ነገር ዘየለ ንዕኡ ዘይሸሞ ንኻልእ እንተ ደኣ ኮይኑ ግን ዋላ እንተምጻእካያ እውን ዜሮ ዜሮ ሲ ብዙሕ ነገራት ክፈጥር ኽእል ክንከደሉ ዝጸናሕና እዩ ማለት እዩ ከምኡ እናኸድና ኢና ብዙሕ ሽግራት ድሓር ፓስተር እዩ ድሓር ኣይኮነን ተቐቢለዮ ኣይተቐበልክዎን ዝመጽእ ዘሎ መጀመርያ እግዚአብሔር ሲ ነዚ ሰብዚ ሽማግለ ገይሩ እግዚአብሔር ኣቆይምዎ ድዩ ኣብቲ መሰረቱ ኣዎ ብመሰረቱ ኣብኡ እንድሕር በጽሕቶም ሽማግለታት ትሪኦምካ ኢድ ኣምላኽ ኣብኡላ ጓሳ ክኸውን ሂብዎ ኣሎ ምስ በሉ እቶም ሽማግለታት ክመርጽዎ ከለዉ እቲ ህዝቢ ድማ ኣብቲ ጸሎት ክኸውን ከሎ ኣብቲ ምስክርነት ክኸውን ከሎ ፓርቲሲፔት ይገብር ማለት እዩ ኣብ ምርጫ ግን እቲ ህዝቢ ሪኮግናይዝ ገይሩ እቶም ሽማግለታት ዝመረጽዎም ይቕበሎም ወይ ከዓ ሓሳቡን ምስክርነቱን ይህብ እምበር ኣብ ምሻም ግን ዝሳተፍ ኣይመስለንን ቴንክ ዩ ፓስተር መስፍን ተወሳኺ ሓሳብ እንተለካ ፓስተር ሙሴ ክልተ ደቂቃ ኣለዋኒ ኦኬ እንታይ ቴክኒካሊ ሕዚ ናተይ ፖይንት ቲ ፒክ ኣውት ዝገብሮም ብሓደ ድምፂ ኮይኑ እቲ ህዝቢ ከውፅኦምን ኣክሰስ የብሉን ዕድል የብሉን ወላ ክንሪኦ ከለና ማለት እዩ ወላቶም ሽማግለታት እንተመዘዝዎም እቲ ህዝቢ ግን ኢድ ኣለዎ ክንብል ከለናስ ብኻልእ ኣዘራርባ ኣብ ምርጫት ዝሳተፍ ኣሎ ኣድስተ ኣርጊመንት ዘሎ ማለት እዩ ምናልባት ክሳብ ድማ ሓገዘት ነራ ትኸውን ከምዚ ናይ ኣሜሪካ ኤሌክሽን ተራእዩናዮ እቲ ህዝቢ ፕሬዚደንት ይመርጽ ሞ እቲ ፕሬዚደንት ከዓ ካቢነ ይመርጽ ሶ ኣብቲ ካቢነ ምምራጽ ወይ ከዓ ኣብቲ ናይቲ መሪሕነት ላዕሊ ምምራጽን እቲ ህዝብስ ኢንዲሬክትሊ ይሳተፍ ኣሎ ማለት እዩ ከምኡ ደኸውን ሓሳብካ ወይ ስቐድመካ ዶ ኣለኹ ኖ ሕጂ እንታይ ኢና ክንገብር ጸኒሕና እቲ ዘሎ ዓይነት ኣመራርጻ ኢና
زرزيرنا مالتي كم مهران نحنا اتزلوا قال أملاخاوي لهم مرتعو زقربوا له نابنت حجز ناي شماغلة يزمرز زبل باستر كزرزرات أني حبت عم صبق اتم بهزبي يزمرز زبلو خا كابو بزي وحد باترنس تدقاقا معينة تبقى الأملاخ يومتي مالتي حج زي سلا زي بالنمبر متقوس كونيره سو انتايو شماغلتات زصنحو واي باسترات زصنحو مسمرصوم اتهزبي ملو ابروف بمغبارو ابت مرጭ አሳተፋለሁ ንخبليت ነጥበንበር ብዙ ትፍልልይ ይብል ፒካይ ጎብሮ ምን ጎብሮ ሞይ ኩሉን የማይ ምክንያቱ አክሰሱን የብሎም well thank you እግዚአብሔር ባርኹም ክልቴኹም ካልኢቲ ሕቶይልና ነርና ክልተ ሕቶ ሒዘ መጽኔረ I think ተሓንቲን ንዝቀጽል ክነጽና ኢና ግን ምናልባት መተሓሳሰብ ክትከውን እንታይ ትብልታ ካልኢቲ ሕቶ ሒዘ መጽ ዝነበርኩም ብዙሕ ቁጽሪ مريحنة سباق محبر كندي يكون لوم طقمخ خنديو أي نمبر تيم ديو دخون ويس وان كم والتقيسنا يرنا بحلفة كم قتلتو حدا اللي ردلو ويس بزحت يوم بزحت خينهم كخنديم دخون دبل أب next خندرينا نلو مع أنتجن I hope تا حتى مليسنا هنكون next time ممكن تنك فاهم فتنا جابير باركم thank you pastor مسفن thank you pastor موسى جابير بارك مسكن thank you